ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ። ዝሓለፈ ቅንያት ካብ መንደፈራ ኣስታት 5 ኪሎ ሜትር ርሒቓ ኣብ እትርከብ ኩዶ ፈላሲ ተንቀሳቒስና ነይርና። ኣርባዕተ ውሉዳቶም ናይ ኣእምሮ ጸገም ዘለዎም ወለዲ እዮም። ኣቶ ፍስሃየ ገብረኪዳንን ወይዘሮ ሽዋይነሽ ክብረኣብን ይበሃሉ። እዞም እትርእይዎም ዘለኹም ኣርባዕተ ውሉዳቶም፣ ኢሳያስ፣ ሓበን፣ ዮናታንን ኣዶናይን፣ ናይ ኣእምሮ ጸገም ዘለዎም እዮም። ክመሃሩ ይኹን ኣብ ጉስነትን ማሕረስን ክሳተፉ ስለ ዘይክእሉ፣ ጾር ወለዶም ኮይኖም ይርከቡ። ነርባዕቲኦም ብማዕዶ ንዝሪኦም ዝኾነ ጥዕናዊ ጸገም ዘለዎም ኣይመስሉን። እዞም ወለዲ ውሉዳቶም ተወሳኺ ኣካላዊ ስንክልና ብዘይምህላዎም ንፈጣሪ ከመስግኑ እንከለዉ፣ በቲ ካልእ ሸነኽ ድማ ኣርባዕቲኦም ኣሕዋት ተመሳሳሊ ጸገም ስለ ዘለዎም ብዕጫኦም ክጉህዩ ባህርያዊ እዩ። ብወገንና ነዞም ወለዲ ኣብ ቅድሚ ውሉዳቶም ብዛዕባ እዚ ጉዳይ ክንውከሶም ስለ ዘይደለና፣ ንዓቶም ንግዜኡ ኣብ ገዛ ከም ዝጸንሑ ጌርና ነቲ ቃለ መሕተት ኣካይድናዮ ኣሎና። ኣቶ ፍስሃየ ብዛዕባ ኩነታት በኹሪ ውሉዶም መንእሰይ ኢሳያስ ክገልጽ እንከሎ፣ ኣብቲ ቅድም ኣይተረዳእናን። እዚ መዋእለ ህጻናት ቆልዑ ክመሃር ኢልና ምስ ሰደድናዮ ግን፣ ጸገም ከም ዘለዎ እቶም መማህራን ጸዊዖም ሓቢሮምና። እዞም ቆልዑ ጸገም ኣለዎም፣ ምሂርካዮም ኣይፈልጡን እዮም፣ ኣየስተውዕሉን እዮም። ኣብ ሕክምና እውን ተመርመርኩሞም ሓይሽ ኢሎምና። ይደግም ይተርፍ፣ ይደግም ኣብ ክላስ ኣይሓለፈ። ሽዑ ቆልዑ ስለ ዝነበሩ ዋላ ኣይተረዳእናን ንሕና። ዳሕራይ ግን፣ ሓደ ልኢኽካዮም ኣጽቅጥ የብሉ። ካልኣይ፣ ዝለኣኽካዮም እውን ኣይፈልጡን። ሳልሳይ ከዓኒ፣ ይሓርቁ። ሕርቃን ማራ ኣለዎም። ሕጂ፣ ከምኡ ኢልና ደሓር ሕክምና ወሲድናዮም። ሕክምና እውን ተራእዮም ኩሎም፣ መንደፈራ ተራእዮም። ተረዲእና ንሕና እውን ምስ ዓቕሙ ንኸይድ፣ ዘይርድኦ ከዓኒ ግደፍዎ ደሓን እንዳበልና ከዓ ሸለል ንብሎ። ኩሎም ነናይ 2 ዓመት ፍልልይ እዩ ዘሎ። ሕጂ ነናይ 2 ዓመት ክኸውን ከሎ ሓበን ሕጂ ትምህርቲ ኣይርድኦን እዩ። ስራሕ ግን ቁሩብ እሱ ክሰርሕ ይደሊ። ኩሎም ኣብይዎም። ዮናታን እውን፣ ምስ በልናዮ ፈጺሙ ኣይዛረብን እዩ። ሕጂ እኳ ቁሩብ ቁሩብ ሓይሽ ይመልቆ ኣሎ እምበር ኣይዛረብን እዩ። ስለ ዘይዛረብ ከዓ ኣየእተናዮን። ኣዶናይ እውን የለን፣ ምሉቕ ይብሎ እምበር ኣይምልሽን እዩ። ከምዛ ሕጂ ዝረኣኻዮ ኩሎም ኣይጀመሩን። ወይዘሮ ሸዋይነሽ ብወገና ገና ብህፃውንቶም እንከለዉ እንታይ ፍሉይነት ወይ ዘይንቡር ኩነታት ተስተውዕለሎም ከም ዝነበረት ትገልጽ። ይበኽዩ፣ ይስሕቑ፣ ይድቅሱ፣ ይጠቡ፣ ኣይረኣኹሎምን። ሕጂ ኣብ ትምህርቲ እያ ተፈሊጣ እታ ጸገም። በቃ ከይተማሃር ኢልና ንሰዶ፣ እሱ ደኣ ኸይድ፣ ይኸይድ፣ ይደልዮ እቲ ምኻድ። ግን ዋላ ሓንቲ ዘይብሉ፣ ደይሕዝ። ሓበን ከዓ ከምኡ። እወ፣ ኣሎ፣ ቆልዑ ኣለዉ እንዶ መኻይዲ፣ ቃ ይኸይድ ምስኦም። የብሉን፣ ዋላ ሓንቲ የብሉን፣ ተፈልዩ የብሉን፣ ሓንቲ ዓይነት። ከም ኣሕዋት ኣብ ንሓድሕዶም ዘለዎም ፍቕርን ኣብ ከባቢኦም ዝርከቡ መዘናታቶም ዘለዎም ምቅርራብን ኣመልኪታ ክትገልጽ እንከላ ድማ፣ ደሓን እዮም፣ ደሓን እዮም፣ ይዋስኡ እንድዮም፣ ግን እንድሕር ሓሪቖም ከዓ ይዋቕዑ ገለ ነንሕድሕዶም። እምበር ኣብ ደገ ዋላ ሓንቲ ይጽይቑን እዮም። ይጻወቱ ከም ንቡር። በቃ ይኸዱ ይጻወቱ፣ ምስዞም ገዛውቲ ቆልዑ ዝገዛውቲ ይተሓባበርዎም እዮም፣ ይሕግዝዎም ዝኾነ ነገር። እሶም ከዓ ከም ኣገብሩ ንዕና ኢሎም ይወፍሩ፣ ይመጹ፣ ተዓቕሞም ይለኣኹ። ሰኣን ክእለቶም እዮም እምበር ሕራይ ኢሎም ይኸዱ። እቲ እቲ ስራሕ እውን እኮ ኣይሰርሑን እዮም ብዙሕ፣ ግን እቶም ቆልዑ ምስኦም ስለ ዘለዉ ከምቲ ዝገበርዎ ክገብሩ ይፍትኑ ዶ ግን ኣይክልዎም። እምበር ሕራይ ኢሎም እውን ተፈትዮም እዮም ዝለኣኹ እምበር ኣይለኣኹን እዮም። ቀባጥር ኣቢልካ ከምታ ድልየቶም ጌርካ ስቕ ኢሎም ዓቕሞም ይለኣኹ። ጥዑያት ኢለ የዕብየዮም ኣነ። ዳሕራይ እታ ጸገም እንታይ ፈሊጥና ኢኸ ከም ዘይጠዓዩ? ጥዑያት እዮም ኢልና ኢና። ዳሕራይ እዩ ዝገሃድ ዘሎ። ጸገም ኣይተፈልጠን ጠቕላሉ። ወለዶም ናይ ኣእምሮ ጸገም ከም ዘለዎም ብኣጋ ከለልይዎም ይኽእሉ ነይሮም ዶ? ንኹሎም ሒዘዮም ከይደ ሓቲትና፣ ብዙሕ ኣብኡ ከሎ ጥራይ ሕቶ ብሕቶ እዩ። በቃ ጸገም ከም ዘለዎም ፈሊጦም እምበር ካልእ ዝገበሩሎም ነገር። ኢሰያስ፣ ሓበን፣ ዮናታንን ኣዶናይን ነብሶም ኣብ ምእላይ፣ ማለት ባዕላቶም ኣብ ምምጋብ፣ ክዳውንቶም ኣብ ምቕያርን ካልእን ብዙሕ ከም ዘይጽግሞም እዮም ዝገልጹ። ምግቦም ደኣ ይብሉ፣ ባዕሎም ይቕርቡ፣ ክዳውንቶም ቀይሩ ንብሎም፣ ይቕይርዎ፣ ምቕያር ደኣ ባዕሎም። እወ፣ ግን ኣይግደስሉን እዮም። ጉስነት ይደልዩ እዮም። ጉስነት ሕጂ ኣሚንካ ኣይትሰዶምን ኢኻ። ኣሚንካ ስለ ዘይትሰዶም፣ ደድሕሬና ንማልኦም፣ ምለሶ እዚ ትብሎ፣ ምለሳ እቲኣ ትብሎ፣ ይመልሱ። ኮፍ በል ጻህዩ ትብሎ እውን ምሳኻ ጻህያ ኣይፈቱን እዮም። እወ፣ ንለውጢ ኢልና ሕጂ ንሕና ማራ ኢና። ሓንጎለይ ወላ ኣነስ ይጭነቕ። ንዕዞም ደቀይ ክብል ክቀባጥር ገለ መለ ጭነቕ። ጽባሕ ንግሆ እንታይ ክኾኑ እዮም? ንሕና ምስ ሓለፍናሲ እንታይ እዮም ክኾኑ? ነብሶም ዶ መርሑ? ነብሶም ክመርሑ ከም ዝኽእሉ ንኹሉ ኣውራ ማሕረስ ዛባድድሎም ድኮ ነብሶም ኣሕሲሮም እውን ይበልዑ ሽቕለት። ሓሪሾም እውን ይበልዑ። ዘይተማሃሩ ኢለ ኣነ ይብህን እየ። ግን እታ ማሕረስን ዛባን ጻህያይን እንተኽኢሎማ እውን ነብሶም ከሕድሩ ይኽእሉ እዮም። ኮፍ በል ኢልካ፣ እወ፣ ከምዚ ግበር እንዳበልካ ጻህያይ ክቕንጥቡ ኣየብሉን እዮም። ክለምዱ ግን ድከትና ኢና ንሰቲ። ክለምዱ መዓስ? ነብስኻ ክኢልካ ሓደራ እዚኦም ምሳኻ ኣብ ገራጅ ድዩ ኣብ ተክኒክ ድዩ ዋላ ይጸይቑ እሱ ኢልካ ስርሓዮም ትብሎ ክለምዱ እዮም። ክያበ ሃማ ብሎ ክያበ ይፈልጣ፣ እዚኣስ ክፍትሓ ብሎ ክፈትሓ ክእል። ሕጂ የድልየካ ግን ንዓኻ እንታይ ውራይ ጠፊእዎ ንዓኻ ዝሓመልካ ተለይ ኮይኑሲ ኣብኡ ከስርሖም ኣይደልን። እዞም ኣርባዕተ ውሉዳትከ እንታይ ይብሉ? ኣቶ ፍሳየ? ኣነ ሕጂ እቲ ንእሽተይ ማራ ኣሎ፣ እዚ ኣዶናይ ይመልቆ ዘረባ፣ ባባ ምሽክናይ ይመልቆ። እንታይ ማለት እዩ ምሽክናይ ይብሎ። እንድዒ ይብለካ። ኣብ ሚሊሻ ባባ ምሽክናይ ይብል። ሕጂ ኣነ ይሓርቕ ይበሳጮ ማለት እዩ። ሕጂ ኣብ ከምኡ ቁሩብ እቲ መርዓ ምሉቕ እብሎ እዩ። ባባ ምሽክናይ፣ እንታይ ማለት እዩ ምሽክናይ ይብሎ እሞ፣ እንድዒ ይብለኒ። ቆቁሩብ የዕልል እየ። እታ ድልየቱ ከምዚ ዘይገበርኩም፣ ገለ ዘይገበርኩምለይ ይብል። ዝኾነ ዋላ ጫማ ብል፣ ብሽክለታ ብል፣ ከምኡታሲ ይብሉ እዮም። ይፈርሁ እምበር ይስቅልዋ እዮም፣ ይስቀልዋ። ዋላ ብሓንቲ እግሮም ገለ እንዳበሉ ይፍትኑ። ሕጂ ከምዚ ደኣ ደይትገብርልና ገለ ይብሉኒ። ምሳሕ ተደልዮም ምሳሕ ይብሉ፣ ተቐረበሎም እዮም። ምግብስ ኣየማርጹ። ጥራይ ሃብና ይብሉ። ዋላ ተዘየልዮ እውን ተወፅየ ይበልዑ እዮም። እሱ ደኣ ባዕሎም ይቕርቡ ገለ። ይጻረፉ። ኣብቲ ብልዒ እውን እቲ ሓደ ክዕምፅ እቲ ሓደ ግደፍ ኢሎም ይተሓራረቑ ኣብኡ። ሕጂ ይዋቕዑ ነንሕድሕድ። እወ፣ ምስቲ ዕድሚኦምሲ ብዙሕ ምሳይ ክሰማምዑ ይክእሉ። ይሓርቁ፣ ይሓርቁ። ዝኾነ ድልየቶም ከኣ ስለ ዘይረኽቡ ይሓርቁ። ሓሪቖም ዋላ ተቋይቖምኒ ገለ ከዱ ደገ ወጹ። የንጸርጽሩ። እወ፣ እቲ ድልየቶም ስለ ዘይረኽቡ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን። ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እዞም ጽባሕ ንግሆ ውሉዳቶም ርእሶም ክኢሎም ክጥውርዎም ዝብህጉ ዝነበሩ ወለዲ ኣብ መወዳእታ እንታይ ይብሉ? ስራሕኩም ገዲፍኩም ንዓኻትኩም ኣብዚ ከምዚ ንዓና ደሃይ ክትገብሩ ምምጻእና የመስግን። ካልእ ካብኡ ዝኸፍእ እውን ኣሎ። ኣነ ንኣምላኽ ኣየምርሮን እየ። በቲ ዓቕምና ዘፍቅዶ ከነዕብዮም ኢና። ግን ቁሩብ እንታይ ይብል ኣነ ሕጂ ብድሕረይሲ እንታይ እዮም ክኾኑ? ናበይ ምዳቖም? እንታይ እዮም ክገብሩ? ዝብል ተደይኮይኑ እምበር ኣነ ስጋዕ ዘለኹ ትንኣስ ትዕበ እታ እንጀራ ኣይክስእንዋን እዮም። ንኣምላኽ ከዓ የመስግኖ፣ ዋላ ሓንቲ ኣየምርሮን እየ። ኣንዳ እዚኦምሲ ኣብ ምዕባዮም እየ ዓቢለ ነይረ። ብቆልዕቶም ሲ ከምዚ ዝኾኑ ይመሰለኒ። እዚኦም ተጎቢዞምለይስ ጸገም የብለይን ይብል ነይረ። ዳሕራይ ግን ከቢድ ጸገም ወሪድኒ ዘይከኣል። ሕጂ ድማ መቸም ኩሉ ተሓባበረና እዩ። ዋላ ቆልዑ ገዛውቲ ሲ ይተሓባብሩኒ እዮም። ጸውዑለይ እስከ እንዳጸዋዕክዎም እየ ዝቅጡ። ኪዱ ኢሎም ትጽዋዕኩም ኣላ ኢሎም የተስእዎም ይመጹ። ሕጂ ኣሎ መቸም ናይ ጌታ እዩ። ሓደ ወገን ከዓ ኣብ ገዛ ዝሸኑ እንተዝኾኑ እንታይ ዶ ምገበርክዎም እየ? ደገ ከይዶም ይሸኑ። ገጽኩም ተሓጸቡ፣ እግርኩም ተሓጸቡ፣ ተሓጻጺቦም ከዓ ምግቦም ይወስዱ። በል ተመስገን፣ በርኻ ውዒሎም ይኣትዉ። በቃ ተመስገን በል ጌታ ድማ ብል መሊሰ። ሓደ ወገን ከዓ የንጸርጸር።